ሰሰን ሰሰን ካብ ህዝቢ ናብ ህዝቢ። ከመይ ጸኒሕኩም ተኸታተልቲ ሰሰን ኢንተርቴይንመንት? ዜናታት ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ብዝተፈላለያ ማዕከናት ዜና ስፖርት ብተደጋጋሚ ስሙ ምስ እንግሊዛዊት ክለብ ማንቸስተር ዩናይትድ ክለዓል ዝቐነየን ንደገፍትን ተጻወትን እዛ ክለብ ድማ ብዙሕ ተስፋ ክህብ ዝጸንሐን እንተኾነ ግን ዝሓለፈ መዓልታት ከም ዝተሓበረ ብክለቡ ዶርትሙንድ ምፍራም ዝተጻዋታይ ዝተዋህበ ገደብ ንማንቸስተር ዩናይትድ ብምብቅዑ ዋግኡ እውን ሰማይ ብምዕራጉ ምውናን ዝተጻዋታይ ጥዑም ሕልሚ ጥራሕ ኮይኑ ተሪፉ ኣሎ። ጃዶን ሳንቾ እንሆ ሕጂ ድማ እዚ ወዲ 20 ዓመት ብሉጽ ኣጥቃዒ ቦሩስያ ዶርትሙንድ ኣብዛ ክለብ ሕጉስ ከም ዘሎ ተዛሪቡ ኢላ መርበብ ሓበሬታ ጎል። ካብ ዜና እዛ ክለብ ከይወጻና ተዓዋቲ ዋንጫ ዓለም 2018 ዝኾነ ፈረንሳዊ ኣከፋፋሊ ፖል ፖግባ ኣብታ ክለብ ውዕሉ ንምንዋሕ ኣብ ዝመጽእ ሰሙን ምስ ቦርድ እታ ክለብ ክዘራረብ ምዃኑ ይንገር ኣሎ። እዚ ኣከፋፋሊ ቅድሚ ኮሮና ምስ መስፈርቱ ደሚርካ ነታ ካብዛ ክለብ ክወጽእ እዩ እናተባህለ ዝውረየሉ ዝነበረን ንማንቸስተር ዩናይትድ ርእሲ ሕማም ኮይንዋ ከም ዝነበረን ዝዝከር እዩ። ዝኾነ ኮይኑ ኣብዚ ሕጂ እዋን ናብ ጸወታ ተመሊሱ ኣብታ ክለብ ዝገብሮ ዘሎ ጽልዋ ብምግንዛብ እዩ ውዕሉ እንተዝናውሓሉ ትምኒቱ። ፖግባ ድሕሪ ውድድር ዩሮፕያን ሊግ እዩ ምስ ማንቸስተር ዩናይትድ ዝርርብ ክገብር ምዃኑ ዝግለጽ ዘሎ። እዚ ተጻዋታይ ኣብዛ ክለብ ዘለዎ ውዕል ንኽዛዘም ሓደ ዓመት እዩ ተሪፍዎ ዘሎ። እንግሊዛዊት ክለብ ዌስትሃም ነቲ ንምፍራም ኣከፋፋሊኣ ዲክላን ራይስ ብክለብ ቸልሲ ዝቐረበላ ናይ 50 ሚልዮን ፓውንድ ከም ዝነጸገቶ መርበብ ሓበሬታ ጎል ኣፍሊጣ ኣላ። እዛ ክለብ ነዚ ክትገብር ዘገደዳ ምኽንያት ምናልባት እቲ ዝተሰልዐ መጠን ባጀት ንዲክላን ራይስ ክበቅዕ ዘይምኽኣሉ ጥራይ እውን ኣይኮነን። እዚ ኣከፋፋሊ ኣብታ ክለብ ናይ ንውሕ ዝበለ ዓመታት ውዕል ስለ ዘለዎ ዌስትሃም ንዲክላን ራይስ ንመሸጣ ኣይኮነትን ክትብል እያ ትገልጽ ዘላ። እዚ ወዲ 21 ዓመት ኣከፋፋሊ ኣብ ካልኣይ ዲቪዥን ክለብ ቸልሲ 7 ዓመት ከም ዝገበረ ዝዝከር እዩ። ወዲ 14 ዓመት ምስ መልአ ድማ ካብ ቸልሲ ወጺኡ ናብ ዌስትሃም ምስ ተጸንበረ ክሳብ 2024 ዘጽንሖ ውዕል ከም ዘለዎን ዌስትሃም ድማ ውዕሉ ከተናውሕ መደብ ሒዛ ከም ዘላ እዛ መርበብ ሓበሬታ ወሲኻ ገሊጻ ኣላ። ለንደናዊት ክለብ ኣርሰናል ንወዲ 28 ዓመት ኣጥቃዒ ክለብ ኣያክስ ኩኪኒ ፕሮምስ ከተፈርሞ ናይ 25 ሚልዮን ፓውንድ ባጀት ቀሪባ ከም ዘላ መርበብ ሓበሬታ ዘ ሳን ሓቢራ። ኣሰልጣኒ እዛ ክለብ ሚካኤል ኣርቴታ ኣብዚ ክረምቲ ሓደ ካብቶም ከፈርሞም ዝደለየ ተጻዋታይ ምዃኑ ዝንገረሉ ዘሎ ኩንሲ ፕሮምስ ካብ ሰቪያ ኣብ 2019 እዩ ናብ ኣያክስ ዝመጸ። ወዲ 30 ዓመት ተኸላኻሊ እንግሊዛዊት ክለብ ማንቸስተር ሲቲ ካይል ዋከር ኣብ ዝመጽእ ዓመት ምስዛ ክለብ ክጻወት ቦትኡ ውሑስ ከም ዘሎ ተነጊርዎ ኢላ ዘ ሳን። እዚ ተኸላኻላይ ቦትኡ ብኻልኦት ተጻወትቲ ከይምንጠል ኣብ ወጥሪ እዩ ቀንዩ። እንተኾነ ግን ኣሰልጣኒ እዛ ክለብ ስጳኛዊ ፔፕ ጓርዲዮላ ንዓመታ ክህሉ ምዃኑ ምስ ነገሮ እፎይታ ከም ዝፈጠረሉ እዩ እዛ መርበብ ሓበሬታ ትገልጽ ዘላ። ኢጣልያዊት ክለብ ጁቬንቱስ ንኣከፋፋሊኣ ፈረንሳዊ ብሌስ ማቱዲ ካብታ ክለብ ወጺኡ ብነጻ ዝኾነ መስርሕ ምስግጋር ናብ ናይ ሜጀር ሊግ ሶከር ክለብ ዝኾነት ናይ ዴቪድ ቤካም ክለብ ኢንተር ሚያሚ ክጽንበር ምዃኑ ወግዓዊ ጌራቶ ኢላ መርበብ ሓበሬታ ጎል። ማንቸስተር ዩናይትድ ነቲ ኣብ ዓይኒ ቸልሲ ኣትዩ ዝርከብ ተኸላኻሊ ሌስተር ቤን ቺልዌል ንምፍራም ናብ ዕዳጋ ከም ዝተጸንበረት ሚረር ኣፍሊጣ። ቸልሲ እታ ምስዚ ወዲ 23 ዓመት ተጻዋታይ ስማ ክትሓዝ ዝጸንሐ ክለብ ኮይና፣ እንተኾነ ግን ክለቡ ሌስተር ነዚ ተጻዋታይ ንምፍራም ዝደለየት ክለብ 80 ሚልዮን ፓውንድ ክትቅርብ ኣፍሊጣ። እዛ ብሰማያውያን ትፍለጥ ክለብ ብክብረ ወሰን መስርሕ ምስግጋር ናይ ተኸላኸልቲ ዓለም ብዝኾነ እያ ንቺልዌል ከተፈርሞ ድሌት ኣሕዲራ ዘላ። እንተኾነ ግን እዚ ናይ ዩናይትድ ምጽንባር ንዕዳጋ ናይቲ ተጻዋታይ ከየንህሮ ስግኣት ኮይኑ ኣሎ። ክለቡ ሌስተር ሲቲ እዚ ሰሊዓቶ ዘላ ዋጋ ዝቐረበት ክለብ ክትወስዶ ቀጠልያ መብራህቲ እያ ወሊዓ ዘላ። መድረኽ ፕሪምየር ሊግ ናብ መፈጸምታ ምብጽሑ ዝዝከር እዩ። ኣብዚ ሊቨርፑል ንመበል 19 ግዜ ነዛ ዋንጫ ዘልዓለትሉን ክለባት ማንቸስተር ዩናይትድ፣ ቸልሲን ድማ ኣብ መወዳእታ መዓልቲ ናብ መድረኽ ቻምፒየንስ ሊግ ከም ዝሳተፋ ዘረጋገጸሉን ዓመተ ውድድር ክለባት ቦርንማውዝ፣ ዋትፎርድን ኖርዊችን ናብ ታሕተዋይ ዲቪዥን ምምላሰን ዘረጋገጻ ክለባት ናይዚ ሊግ ኮይነን። ኣብዚ ናይ ሎሚ ዓመተ መድረኽ ፕሪምየር ሊግ ጆርዳን ሄንደርሰንን ኬቨን ዴ ብሩነን ብዘርኣይዎ ብቕዓት ብፍሉይ ዝደመቑ ተጻወትቲ ናይዚ ሊግ እዮም። ልዕሊ እቲ ውልቃዊ ብቕዓቶም ድማ ኣብ ክለቦም ከም ኣገደስቲ ተጻወትቲ ክኾኑ ክኢሎም እዮም። እዚ እናኾነ ድማ ኣብዚ ናይ ሎም ዓመት ውድድር ካብዞም ክልተ ተጻወቲ ወጻኢ ብፍሉይ ሓሙሽተ ኣገደስቲ ተጻወቲ ኣብ ክለቦም ዝኾኑ ተጻወቲ ናይዚ ዓመት ብዝብል ብክላውድ ቤት ስታቲስቲካል ዳታ ዝተዳለወ መጽናዕቲ መርበብ ሓበሬታ ስካይ ስፖርትስ ኣውፂኣ ኣላ። እምበኣርከስ ክቡራት ሰማዕትና፣ እዞም ኣብ ክለቦም ኣገደስቲ ኮይኖም ዝተረኽቡ ሓሙሽተ ተጻወቲ ናባኹም ክነብሎም ኢና። ሰናይ ምክትታል። ቀዳማይ፣ ሓላው ወልዳት ሊቨርፑል ኣሊሰን ቤከር። ብርግጽ ዝበለጸ ሓላው ወልዳት ናይዚ መድረኽ እዩ። እዚ ሓላው ወልዳት ኣገዳሲ ተጻዋታይ ክለቡ ምዃኑ ኣብ ዝበኾረሉ ጸወታታት ናይ ክለቡ እዩ ኣመስኪሩ። እዚ ብራዚላዊ 13 ንሸቶታት ዝኾና ፈተናታት ከድሕን ከሎ፣ ካብ ዝተቐልዓሉ ቅላዓት ድማ ን72 ሚእታዊት ከምክን ክኢሉ። እዚ ድማ ብኒክ ፖፕን ኤደርሰንን ጥራሕ ተበሊጹ። ቅያር ሓላው ወልዳት ኣሊሰን ዝኾነ ኣድሪያን ኣብ ዝተሰለፈሉ ክልተ ንሸቶ ዝኾና ኳዕሳሱ ከድሕን ከሎ፣ 63 ሚእታዊት ካብ ዝተቐልዓሉ ቅላዓት ኣምኪኑ። ብሓፈሻ ክረአ ከሎ ድማ ካብ ምጅማር ጸወታታት ናይዚ ዓመት ውድድር ኣሊሰን ኣብ ዝተሰለፈሉ ናይ ምዕዋት ተኽእሎ ሊቨርፑል ብ15 ሚእታዊት ይውስኽ ነይሩ። ካልኣይ፣ ኣላን ሴንት ማክሲሚን ኒውካስትል ዩናይትድ። ዋላ እኳ ናይ መጀመርታ ጸወትኡ ኣብዚ ዓመት ተኾነ፣ ኣገዳስነት ናይዚ ተጻዋታይ ግን ኣብዛ ክለብ መዘና ኣልቦ እዩ። እዚ ናይ ክንፊ ኣጥቃዒ ኣብ 26 ጸወታታት ናይ ክለቡ ተሰሊፉ፣ ካብ ዝተሰለፈሉ ድማ ክለቡ ኣብ 10 ጸወታታት ዓወት ኣመዝጊባ፣ ኣብ ሸሞንተ ድማ ማዕረ ተፈላለያ። ኣብዚ ሰለስተ ሸቶታት ክመዝግብን ኣርባዕተ ድማ ንሸቶ ዝኾና ኳዕሳሱን ከበርክት ብምኽኣሉ፣ ንጆን ቸልፊ ተኸቲሉ ዝለዓለ ንሸቶ ቀረብ ዝገበረ ክኸውን ክኢሉ። እዚ ፈረንሳዊ ተጻዋታይ ኣብ 12 ጸወታታት ናይ ክለቡ ክበኩር ከሎ፣ ካብዚ ድማ ክለቡ ኣብ ሓንቲ ጸወታ ጥራሕ ዓወት ኣመዝጊባ። በዚ ድማ እዚ ተጻዋታይ ኣብ ዝተሰለፈሉ ጸወታታት ኒውካስል ናይ ዓወት ጉዕዞኣ ብ1.46 ሚእታዊት ክውስኽ ከሎ፣ ኣብ ዘይተሰለፈሉ ጸወታ ድማ ናብ 0.50 ክወርድ ክኢሉ። ሳልሳይ፣ ጃክ ግሪሊሽ ኣስቶን ቪላ። ኣስቶን ቪላ ካብ ናይ ምምላስ ዞባ ክትወፅእ ኣበርክቶ ናይዚ ተጻዋታይ መግለጺ የብሉን። እዚ ናይዛ ክለብ ከም ጅግና ዝሕሰብ ተጻዋታይ ኣብ መወዳእታ ኣርባዕተ ጸወታታት ክለቡ 8 ነጥቢ ክትረክብ ብዘርኣዮ ብቕዓት መዘና ኣልቦ እዩ። ግሪሊሽ ኣብ 36 ጸወታታት ናይ ክለቡ ክስለፍ ክኢሉ። ኣብ መወዳእታ ድማ ካብ ናይ ምምላስ ዞባ ብዘይእመን መንገዲ ኣድሒንዋ። እዚ ተጻዋታይ ኣብ ዝበኸረለን ጸወታታት ድማ መጠን ዓወት ኣስቶን ቪላ ብ15 ሚእታዊት ይጎድል። ራብዓይ፣ ብሩኖ ፈርናንደዝ ማንቸስተር ዩናይትድ። እዚ ተጻዋታይ ዋላ እኳ ኣብ ወርሒ ለካቲት ናብዛ ክለብ ተተጸንበረ፣ ሓደ ካብቶም ብሉጻት ተጻወትቲ ናይዚ መድረኽ ክኸውን ክኢሉ ኣሎ። እዚ ፖርቱጋላዊ ኣከፋፋሊ ናብዛ ክለብ ካብ ዝጽንበር ኣብ 14 ጸወታታት ሸሞንተ ሸቶታት ከመዝግብን ሸውዓተ ድማ ንሸቶ ዝኾና ኳዕሳሱን ከቕርብ ክኢሉ። ፈርናንደዝ ናብዛ ክለብ ካብ ዝጽንበር ድማ ዩናይትድ እተመዝግቦ ሸቶ ኣብ ነፍሲ ወከፍ ጸወታ ብ0.7 ክውስኽ ተራእዩ። ቅድሚ ምምጻእ ናይዚ ተጻዋታይ ግን ናይ 12 ሚእታዊት ሕጽር ሸቶ ክምዝገብ እዩ ተራእዩ። ሓምሻይ፣ ዊልፍረድ ዛሃ ክሪስታል ፓላስ። ዋላ እኳ እዚ ኣጥቃዒ ኣብዚ ዓመት ኣርባዕተ ሸቶታት ክመዝግብ ተኻኣለ፣ ብሉጽ ኣጥቃዒ ምዃኑ ግን ኣመስኪሩ እዩ። ብኣንጻሩ ዋጋ ናይዚ ተጻዋታይ ብ10 ሚእታዊት ክዓቢ ተራእዩ። እዚ ተጻዋታይ ኣብ ዝተሰለፈሉ ጸወታታት ድማ መጠን ዓወት ናይዛ ክለብ ይዛይድ፣ ብኣንጻሩ ኣብ ዘይህልወሉ ድማ ብኣንጻሩ ከም ዝኸውን እዩ ዝግለጽ። ጀርመናዊ ኣከፋፋሊ ኣርሰናል መሲት ኦዚል ኣብዚ ግዜ ብዛዕባ መጻኢኡ ዝውስን ባዕሉ እምበር ካልእ ማንም ከም ዘየለ ኣፍሊጡ። እዚ ተጻዋታይ ነዚ ዝብል ዘሎ ብኣሰልጣኒ ሚካኤል ኣርቴታ ካብታ ቀዳመይቲ ክለብ ወጻኢ ኣብ ዝኾነሉ እዩ። ኦዚል ድሕሪ ለበዳ ኮሮና ቫይረስ ኣብ ዝቐጸለ ጸወታታት ናይዛ ክለብ ኣብ ዝኾነ ክመጽእ ኣይከኣለን። ብኣንጻሩ ድማ እዛ ክለብ ነዚ ተጻዋታይ ልዑል መጠን ደሞዝ ካብ ምኽፋል ኣየቋረጸትን። ካብዚ ንምዕራፍ እያ ትመስል እዛ ክለብ ነዚ ተጻዋታይ ናብ ካልእ ክለብ ክሸጦ ከም ትኽእል ክግለጽ ዝጸንሐ። ኣሰልጣኒ ሚካኤል ኣርቴታ ምስ ቀዳመይቲ ክለብ ዘይምምራጹ ተሓዊስዎ ድማ እዚ ኣከፋፋሊ መጻኢኡ ኣብ ሓደጋ እዩ ዘሎ። እዚ ወዲ 31 ዓመት ኣብዛ ክለብ ንሰሙን 350,000 ፓውንድ ይኽፈል። እንተኾነ ካብታ ናብዛ ክለብ ኣብ 2013 ካብ ሪያል ማድሪድ ካብ ዝጽንበር ሰዓት እዩ ዝግባእ ኣገልግሎት ክህብ ተራእዩ። ብዓቢኡ ድማ ኣብዚ ናይ ክለቡ ጸወታ ኣብ ግጥም ፍጻመ ዋንጫ FA ካፕ ክበኩር ብምርኣዩ ንምውጽኡ ዘቀላጥፍ እዩ ዝበሃል። እንተኾነ ግን ኣርሰናል ነዚ ተጻዋታይ ውዕሉ ክሳብ ዘብቅዕ ካብዛ ክለብ ከተውጽኦ ኣይክትግደድን እያ። ውዕሉ ኣብዛ ክለብ ድማ ኣብ ወርሒ ሰነ 2021 እዩ ክበቅዕ። ስለዚ ኦዚል ዓመት ብሕጂ ኣብ ሜዳ ኤምሬትስ ናይ ምጽናሕ ተኽእሎ ኣለዎ። እዚ ደጊሙ ኣብዛ ክለብ ናይ ምጽናሕ ተኽእሎ ዝጸብብ ዘሎ ኦዚል ኩነታት ናብ ዝኸፍአ እዩ ዝኸይድ ዘሎ። እንተኾነ ግን ንኣርሰናል ይፈትዋ እየ። ኣነ ድማ ናበይ ከም ዝኸይድ ክውስን እየ። ካልእ ኣይኮነን ዝውስነለይ፣ ኩሉ ዝከኣለኒ ክህባ እየ። እዚ ከምዚ ዓይነት ኩነታት ንዓይ ናብ ካልእ ኣንፈት ዝቕይረኒ ኣይኮነን። ኣብ ዝሓለፈ ዓመት ኣርእየዮም እየ፣ ሕጂ ድማ ደጊመ ከርእዮም እየ ክብል መግለጺ ሂቡ ኣሎ። ብልቓሕ ምስ ሸፈልድ ዩናይትድ ኣብ ምጽዋት ዝርከብ ሓላዊ ውልዳት ዩናይትድ ዲን ሄንደርሰን ኣብ ሜዳ ኦልትራፎርድ ሓድሽ ውዕል ምፍራም ከም ዝተቓረበ ይግለጽ ኣሎ። እዚ ወዲ 23 ዓመት 4 ወርሒ ዝወሰደ ዝርርብ ድሕሪ ምክያዱ እዩ ናብዚ ሓድሽ ውዕል ምፍራም ዝተቓረበ። 100,000 ፓውንድ ኣብ ሰሙን እናተኸፍለ ድማ እዩ ኣብዛ ክለብ ክጸንሕ ተሰማሚዑ ዘሎ። በዚ ድማ ዝለዓለ ክፍሊት ካብ ዝኽፈሉ ሓለውቲ ውልዳት ዓለምና ክገብሮ እዩ። በዚ ድማ እዚ ሓላዊ ውልዳት ናብ ሜዳ ኦልትራፎርድ ናይ ምምላስ ተኽእሎኡ እናዛየደ ክመጽእ እዩ። እዚ ኸኣ ነታ ብልቓሕ ዝጻወተላ ዝነበረ ሸፈልድ ዩናይትድ ሕማቕ ዜና ኮይንዋ ኣሎ። ሎሚ ዓመት ኣብ ባርሴሎና ቅልውላው ብዝዓበየ መልክዑ እዩ ተራእዩ። እዚ ግን ዝኸፍአ ዝኾነ ድሕርታ ናይ ባየር ሙኒክ ስዕረት እዩ። ድሕሪ እዚ ድማ ኣሰልጣኒ ናይዛ ክለብ ኪኬ ሴቲየን ካብ መዝነቱ ክባረር ርኢና። ብምቕጻል ድማ ስፖርት ዳይሬክተር ናይታ ክለብ ዝኾነ ኤሪክ ኣቢዳል ክስዕቦ ክኢሉ። እዛ ክለብ ከም መተካእታ ናይዞም ዝተሰጉ ንኣሰልጣኒ ኪኬ ሴቲየን ብናይ ቅድም ኮኸብ ተጻዋታይኣ ዝነበረ ኣሰልጣኒ ሃገራዊት ጋንታ ሆላንድ ሮናልድ ኮማን ክትክኦ ከላ ከም ቅያር ኤሪክ ኣቢዳል ድማ ንራሞን ፕሌንስ ተኪኣቶ። እዚ ኣሰልጣኒ ክሳብ 30 ሰነ 2022 ኣብዛ ክለብ ንክጸንሕ ውዕል ፈሪሙ ኣሎ። እዚ ኮኸብ ተጻዋታይ ነበር ካብ 2018 ኣትሒዙ ንሃገራዊት ጋንታ ሆላንድ ከሰልጥን ጸኒሑ። ንሪኑስ ሚቸልስ፣ ዮሃን ክሩፍ፣ ሉዊስ ቫን ሃል፣ ፍራንክ ራይካርድን ተኸቲሉ ድማ ሓሙሻይ ሆላንዳዊ ኣሰልጣኒ ባርሴሎና ክኸውን ክኢሉ ኣሎ። ድሕሪ 30 ዓመት ድማ ናብቲ ተጻዋታይ ኮይኑ ዝጻወተሉ ዝነበረ ሜዳ ኑ ካምፕ ተመሊሱ ኣሎ። ምምላስ ናይዚ ወዲ 57 ዓመት ድማ ብባርሴሎና ምምላስ ናይቲ ጅግና ጅግና ናይ ዊምብለይ ተባሂሉ ይግለጽ ኣሎ። እዚ ድማ ኮማን ኣብ 1992 ኣብ ስታዲየም ዊምብለይ ኣብ ዝተኻየደ ናይ ፍጻመ ጸወታ ነታ መዕወቲት ሸቶ ክለቡ ብምምዝጋብ ነዛ ካታሎናዊት ክለብ ናይ መጀመርታ ናይ ኤውሮጳዊ መድረኽ ዓወት ከግዝማ ብምኽኣሎም። ከም ተጻዋታይ ኮማን ናብ ባርሴሎና ኣብ 1989 እዩ መጺኡ። ኣብዚ ግዜ ድማ ንዲያጎ ማራዶና ተኸቲሉ ናይታ ክለብ ካልኣይ ዝኸበረ ተጻዋታይ ክኸውን ክኢሉ እዩ። ኣብዛ ክለብ 6 ዓመት ኣብ ዝጸንሓሉ ድማ 264 ጸወታታት ብምክያድ 88 ሸቶታት ከመዝግብ ክኢሉ። ኣብታ ናይ ዮሃን ክሩፍ ናይ ሕልሚ ጋንታ ብምእታው ድማ ንኣርባዕተ ተኸታታሊ ዓመት ካብ 1991 ክሳብ 1994 ንዋንጫ ላሊጋ ክዕወት ክኢሉ። ኮማን ኣብዛ ክለብ ቅልውላው ኣብ ዝዓበየሉ እዩ ናብ መሳርዓ ክጽንበር ክኢሉ ዘሎ። ኩሉ ዝፈልጦ ባርሴሎና ናይ ሕልመይ ክለብ እያ። ናብዛ ሕልመይ ዝኾነት ክለብ ብምጽንባረይ ድማ ዓብን ፍሉይን ስምዒት ዝስምዓኒ ክብል መግለጺ ሂቡ ኣሎ። ኣሰልጣኒ ናይዛ ክለብ ኮይኑ ተመዚዙ ዘሎ ሮናልድ ኮማን በዚ ድማ ነዚ ኩሉ ሽግር ናይዛ ክለብ ንምዕራይ ሓያል ስራሕ ክጽበዮ እዩ። ቸልሲ ንተኸላኸልቲ ጆን ስቶንስን ሉዊስ ዳንክን ምፍራም ድሌት ከም ዘሕደረት ሚረር ኣፍሊጣ። ዘ ቡልስ ብዝብል ስም ቅጽል እትፍለጥ እዛ ክለብ ንስቶንስ ካብ ሲቲ ብልቓሕ ከምኡውን ነቲ 40 ሚልዮን ፓውንድ ተተሚኑ ዘሎ ዳንክ ካብ ብራይተን እያ ክትፈርሞም ድሌት ኣሕዲራ ዘላ። ሪያል ማድሪድ ናይ ማእከል ተኸላኸሊ ክለብ RB ሌፕዚግ ዳዮት ኦፓሚካኖ ንምፍራም ልዑል ህንጥይነት ከም ዘሕደረት AS ኣፍሊጣ። እዚ 45 ሚልዮን ፓውንድ ተተሚኑ ዘሎ ኦፓሚካኖ ክለቡ ኣብዚ ክረማት ክሰዶ ከም ዘድለየ እያ ትገልጽ ዘላ። ናይ ክንፊ ኣጥቃዓይ ቦርንማውዝ ዴቪድ ብሩክስ ኣብ ዓይኒ ዩናይትድ ከም ዝኣተወን ኣብዚ ክረማት ድማ እዛ ክለብ ናብ ሜዳ ኦልትራፎርድ ከተሰጋግሮ መደብ ከም ዝሓዘት ማንቸስተር ኢቭኒንግ ኒውስ ዝተባህለት መርበብ ሓበሬታ ኣፍሊጣ። እዚ ወዲ 23 ዓመት ዋግኡ 40 ሚልዮን ፓውንድ እዩ ተተሚኑ ዘሎ። በዚ ድማ ሬድ ዴቭልስ ነዚ ተጻዋታይ ከም ኣማራጺ ናይቲ ካብ ቦርሲያ ዶርትመንድ ናይ ምስግጋር መስርሑ ዝፈሰላ ጃዶን ሳንቾ መተካእታ ክትገብሮ ከም ዝኾነት ይግለጽ ኣሎ። ሳውዝሃምፕተን ንኣጥቃዓይ ዋትፎርድ ዳኒ ዌልበክ ናብ መሳርዓ ንምጽንባር ድሌት ከም ዘሕደረት ዘ ሳን ኣፍሊጣ። ዌልበክ ድሕሪ ክለቡ ካብ መድረኽ ፕሪምየር ሊግ ናብ ታሕተዋይ ዲቪዥን ምምላሳ ካብዛ ክለብ ክወጽእ ልዑል ድሌት የሕዲሩ ዘሎ። በዚ ድማ እዚ መስርሕ ንኽዕወት ክሳብ 5.5 ሚልዮን ፓውንድ ክውድእ ከም ዝኽእል እዛ መርበብ ሓበሬታ ኣፍሊጣ ኣላ። መንእሰይ ተጻዋታይ ባርሴሎና ኣንሱ ፋቲ ንጆርጅ መንደዝ ሓድሽ ወኪሉ ገይሩ ከም ዝቖጸሮ ሞንዶ ዲፖርቲቮ ኣፍሊጣ። መንደዝ ወኪል ናይ ከም በዓል ክርስቲያን ሮናልዶ፣ ኔልሰን ሴሜዶን ኣንኸል ዲማርያን ካልኦት ከዋኽብትን እዩ። እንተኾነ ግን እቲ ቀንዲ ኣዛራቢ ዝኾነ ወኪል ናይዚ ተጻዋታይ ዝነበረ ሓው ንሊዮኔል ሜሲ ዝኾነ ሮድሪጎ ሜሲ ብምንባሩ እዚ ምቕያር ናይቲ ተጻዋታይ ናብዚ ወኪል ናይቶም ብሉጻት ተጻወትን መቀናቐንቲ ሜሲ ዝኾነ ሮናልዶን ኣዛራቢ ኮይኑ ኣሎ። ምኽንያቱ መቐየሪኡ ምኽንያት ክሳብ ሕጂ ስለ ዘይተፈልጠ። ሮናልድ ኮማን ሓድሽ ኣሰልጣኒ ባርሴሎና ኮይኑ ድሕሪ ምምዛዙ ናብ መሳርዕ ናይታ ክለብ ዝተፈላለዩ ተጻወትቲ ከም ዘእቱ እዩ ዝግለጽ ዘሎ። ኣብ መጀመርታ ድማ ንሆላንዳውያን ተጻወትቲ ዕላማ ብምግባር ንከም ናይ ሊቨርፑል ኣከፋፋሊ ጆርጂኒዮ ዋይናልደም፣ ኣከፋፋሊ ኣያክስ ዶኒ ቫን ደ ቢክ፣ ኣጥቃዓይ ሊዮን መምፊስ ዲፓይን ኣብ ታርጌት የእትዎም ከም ዘሎ ይግለጽ ኣሎ። እዛ ክለብ ንሚራለም ፓኒች ጥራሕ ኣብዚ ናይ ምስግጋር ወቕቲ ናብ መሳርዓ ጸንቢራቶ ዘላ። ኣያክስ 14 ሚልዮን ፓውንድ ወጻኢታት ብምግባር ንናይ ቅድም ኣጥቃዒኣ ዩራጓያዊ ሉዊስ ሱዋረዝ ዳግማይ ናብ ሜዳ ክትመልሶ መደብ ከም ዘለዋ ኤል ቺሪንጊቶ ኣፍሊጣ። እዚ ወዲ 34 ዓመት ሱዋረዝ ክለቡ ባርሴሎና እውን ክትሸጦ መደብ ከም ዘለዋ እዩ ዝግለጽ። እዚ መስርሕ ክውን ምስ ዝኸውን ድማ ባርሴሎና ሙሉእ ኣድህቦኣ ኣብ ልዕሊ ኣጥቃዒ ኢንተር ሚላን ላውታሮ ማርቲነዝ ክትገብር እያ ማለት እዩ። ኣርሰናል ዝሓሸ መጠን ገንዘብ ንዝቐረበት ክለብ ተኸላኻሊኣ ሄክቶር በለሪን ክትሸጦ ከም ዘለዋ ናይ ቅድም ኮኸብ ተጻዋታይ ናይዛ ክለብ ቻርሊ ኒኮላስ ንስካይ ስፖርት ሓቢሩ። ንሱ ወሲኹ ኣሰልጣኒ ሚካኤል ኣርቴታ ንሽኩድራን ሙስታፊ፣ ሶቅራጠስን ሮብ ሆልዲንግ፣ ካሉም ቻምበርስን ካብታ ክለብ ክሸጦም ከም ዘለዎ ኣፍሊጡ ኣሎ።